ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ንሎሚ ባሕቲ ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ትማሊ 30 ሰነ ብዝተገብረ መርመራታት 73 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 77 ድማ ተፋንዮም። ኣብ ንኡስ ዞባ ተሰነይ ዝተጣየሱ ስድራ ስዋኣትን ስንኩላንን መሰረታዊ ለውጢ ከም ዘምጽኡ ገሊጾም። ኤርትራውያን ነበርቲ ደቡብ ሱዳን ኣስታት 91,000 ዶላርን 17 ሚልዮን ፓውንድ ደቡብ ሱዳንን ንመኸተ ኮቪድ-19 ወፍዮም። ቻይና መበል 100 ዓመት ምምስራት ዴሳዊ ሰልፊ ጸንቢላ። ባይቶ ሊባኖስ ብሰንኪ ቁጠባዊ ውድቀት ብኸቢድ ብኣሉታ ንዝተጸልዋ ስድራ ቤታት ፊናንሳዊ ደገፍ ክግበር ወሲኑ። ኣብ ካናዳ ተኸሲቱ ምስ ዘሎ ክቱር ዋዒ ብዝተኣሳሰር ኣስታት 500 ሰባት ሞይቶም። ሓበሬታ ካብ ሚኒስትሪ ጥዕና። ትማሊ 30 ሰነ ኣብ መወሸቢ ማእከላት ዞባታት ማእከል፣ ደቡብን ጋሽ ባርካን ብዝተገብረ ናይ ላቦራቶሪ ምርመራታት 73 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 44 ኣብ ኣስመራ ዞባ ማእከል፣ 10 ኣብ ዞባ ደቡብ ማለት ኣርባዕተ ኣብ መንደፈራ፣ ሰለስተ ኣብ ሰንዓፈ፣ ሰለስተ ኣብ ዓዲ ቀይሕ፣ 19 ኣብ ዞባ ጋሽ ባርካ ማለት 11 ኣብ ግርማይካ፣ ኣርባዕተ ኣብ ሃይኮታ፣ ክልተ ኣብ ኣዲባራ፣ ክልተ ድማ ኣብ ዓሊግድር ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 77 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 6,009 በጺሑ ኣሎ። 5,512 ካብዚኦም ሓውዮም ዝተፋነዉ፣ 23 ብሞት ዝተፈልዩ፣ 474 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 30 ሰነ 2021። ብዘይካቲ መንግስቲ ንምንባይ ስድራ ስውኣት ወርሓዊ ዝኸፍሎ ደበስ፣ ኣብ ውሽጥን ወጻእን ዝነብር ህዝቢ እውን ንምሕጋዞም በብዓቕሙ ኣበርክቶ ክገብር ጸኒሑን ኣሎን። ኣብ ንኡስ ዞባ ተሰነይ ንስድራ ስውኣትን ተኣለይቲ ስንኩላን ኲናትን ናይ ምጥያስ መደብ ድማ ብኣብነት ዝጥቀስ እዩ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ልዋም ተኽለ ከተቕርቦ እያ። ሰብ ጸጋ ከተማ ተሰነይ ብዘበገስዎ፣ ንስድራ ስውኣትን ተኣለይቲ ስንኩላን ኲናትን ብገንዘብን ዓይነትን ናይ ምጥያስ መደብ ዝተጣየሱ ወገናት ኣብ መነባብሮኦም መሰረታዊ ለውጢ ከም ዘምጽኡ ገሊጾም። እቶም ስድራ ስውኣት ንኤሪና ኣብ ዝሃብዎ ሓበሬታ፣ ህዝቢ እቲ ንኡስ ዞባ ዓቕምታቱ ኣወሃሂዱ ንምጥዋሮም ብዝወሰዶ ኣብነታዊ ተበግሶ፣ ብካሮ፣ ጥሪት፣ ድኳን፣ ቤት ቁርሲ፣ ስፌት ክዳንን ካልእን ብዝመረጽዎ ስለ ዘጣየሶም፣ ርጉእ ህይወት ይመርሑ ከም ዘለዉ ሓቢሮም። ብገንዘብ ዝተጣየሰት ኣላይት ስድራ ኣብ ዝሃበቶ ሓበሬታ፣ ዝተገብረላ ሓገዝ ብሰንኪ ሕጽረት ገንዘብ ከይተዛዘመ ነዊሕ ዓመታት ደው ኢሉ ዝነበረ ንትካል ዝኸውን ገዛ ብምዝዛማ፣ ንዕኡ እናካረየት ቁጠባዊ እቶታ ኣውሒሳ ከም ዘላ ሓቢራ። እዚ ዝተገበረ ናይ ስድራ ቤት ስውኣት ደበስ ካብ ሰብ ጸጋ ናይ ህዝቢ ዝተሰነ ዝተገብረ ናይ ብሓቂ ኣብቶም ስድራ ቤት ስውኣት ዓቢ ለውጢ ኣምጺኡ። ምኽንያቱ በብዓቕሙ በብቲ ዘለዎ ንሕናስ ንበይንና ክንበልዕ ወይ ክንበይንና ጥዒሙና ክንነብር ኣይበሉን። ምኽንያቱ ምእንታና ዝሓለፉ፣ ምእንታና በጃና ዝሓለፉ እዮም ተባሂሉ ንደቆም ድዩ ንስድራ ቤቶምን ክንሕግዝ ኢሎም ብዝገበርዎ ኣስተዋጽኦ ናይ ብሓቂ ኣነ እውን ከየመስገንኩ ክሓልፍ ኣይደልን እየ። ገይሮም እዮም ከዓ ዓቕሞም። ኣነ ሕጂ ብናተይ ክገልጽ እንድሕር ኮይነ፣ ምኽንያቱ ጎደሎ ገዛ ነይሩኒ፣ ክምልኦ ዘይከኣልኩ ዓቕሚ ስኢነ፣ መዓጹ ኣይነበሮን፣ ዚንጎ ኣይነበሮን። መጀመርያ ኣብቲ ቀዳማይ እብረ መዓጹ ይገበረለይ ኢለ መዓጹ ገይሮምለይ። ምኽንያቱ ምስ መኽዘኒ እዩ ነይሩ፣ ኣርባዕተ ማዕጾ ገይሮምለይ። ብድሕሪኡ ናብ ካልኣይ እብረ እውን 7,500 ምስ ሃቡኒ ዚንጎ ገይረ፣ ነዚ መሊኤ ደቀይ ኣምሂረ ኣብዚ ብጻሕ ኣብጺሐ። ካብዚ ዝዓቢ ኸኣ የለን። ምኽንያቱ እቲ ካልእ እውን ልክዕ ከምዚ ናተይ ብንዋት ድዩ ብገንዘብ ድዩ ዝተገበረሉ ሓገዝ ደቁ ኣምሂሩ፣ ደቁ ኣብዚ ብጻሕ ኣብጺሑ። ምምሕዳር ንኡስ ዞባ ተሰነይ ብዘፍቀደላ ንትካል ዝኸውን ቦታን ህዝቢ ብዝገበረላ ገንዘባዊ ደገፍን ትካል መሸጣ ክዳውንቲ ዝኸፈተት፣ ከምኡ እውን ብህዝቢ ገዛ ዝተሰርሓሉ ኣባል ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብወገኖም መነባብሮኦም ብጽቡቕ ይመርሑ ከም ዘለዉ ብምግላጽ፣ ንዝተገብረሎም ኩለንተናዊ ደገፍን ናብዮትን ሞጒሶም። ደቅና ብምንታይ ክመሃሩ፣ እንታይ ክበልዑ፣ እንታይ ክሰትዩ ኢልና ከም ደቂ ስውኣት፣ ከም ኣንስቲ ስውኣት ኣየስተማሰልናን ኣይተሻቐልናን። ህዝቢ ተሰነይ፣ ሰብ ጸጋ ተሰነይ ምስ ሃቡና ገንዘብ፣ መንግስትና ኸኣ እንዳ ዚንጎ ድኳን ሂብና። ብዓቕማ እታ ድኳን ደቅና ተዕብየልና ኣላ። ተምሃሩ ተምሃሩ፣ ዝዓበዩ ዓብዮም፣ ብጣዕሚ እንዳመስገና ኢና። ህዝቢ እዚ ብረሃጹን ብገንዘቡን ኣኪቡ እሱ ባዕሉ ዘይውንኖ ንብረት ኣይህብን። ብዛዕባ ገዛ ጸገም ዝበሃል የብለይን። ሰለስተ ክፍልታት ሰሪሖምለይ። እዘን ሰለስተ ክፍልታት ማሻኣላህ፣ በቃ እቲ መስተርሆት ብዛዕባ መንበሪ ገዛ ጸገም የብለይን። እቶም ብዝተገብረሎም ሓገዝ ዝተጣየሱ ወገናት ኣብ መወዳእታ፣ ህዝቢ እቲ ንኡስ ዞባ ኪኖቲ ዝገብረሎም ገንዘባውን ዓይነታውን ደገፍ፣ ጥቡቕ ስድራ ቤታዊ ዝምድናታት እውን ከም ዝፈጠሩ ብምሕባር፣ እዚ ቅዱስ ተግባር ካልኦት ንኡስ ዞባታት ክስዕብኦን ክደፍኣሉን ጸዊዖም። ኤርትራውያን ነበርቲ ደቡብ ሱዳን ኣስታት 91,000 ዶላርን 17 ሚልዮን ፓውንድ ደቡብ ሱዳንን ንመኸተ ኮቪድ-19 ወፍዮም። ካብቲ ቦታ ንዝበጽሓና ሓበሬታ ሳምሶን ሃይለ ከቕርቦ እዩ። ኤርትራውያን ነበርቲ ሪፓብሊክ ደቡብ ሱዳን ኣብ ሓሙሻይ እብረ ወፈያታቶም ንመኸተ ኮቪድ-19 90,975 ዶላር ኣሜሪካ ከምኡውን 16,753,000 ፓውንድ ደቡብ ሱዳን ኣበርኪቶም። ብመሰረት ካብ ኤምባሲ ኤርትራ ኣብ ሪፓብሊክ ደቡብ ሱዳን ዝበጽሓና ሓበሬታ፣ ኣብዚ ሓሙሻይ እብረ ሰራሕተኛታት ዝተፈላለያ ትካላት 71,825 ዶላርን 16,753,000 ፓውንድን፣ ወነንቲ እመሃ ጀነራል ኮንስትራክሽን ኤንድ ትሬዲንግ ካምፓኒ 3,000 ዶላር፣ ወነንቲ ንኣሽቶ ሆቴላት፣ ጋራጃት፣ ክሊኒካት፣ ፋርማሲታትን ካልኦት ትካላትን ድማ 16,150 ዶላር ኣሜሪካ ወፍዮም ኣለዉ። ኤርትራውያን ነበርቲ ሪፓብሊክ ደቡብ ሱዳን ኣብ ዝሓለፈ ኣርባዕተ እብረታት ብድምር 589,990 ዶላር ኣሜሪካ ከምኡውን 6,525,800 ፓውንድ ደቡብ ሱዳን ከም ዘወፈዩ ዝዝከር እዩ። በዚ ድማ ዛጊት ኣብ ሓሙሽተ እብረታት ወፈያ ብጠቕላላ 680,965 ዶላር ኣሜሪካን 23,278,800 ፓውንድ ደቡብ ሱዳንን ወፍዮም ምህላዎም እቲ ዝበጽሓና ሓበሬታ ኣፍሊጡ። ብኻልእ ወገን፣ ኤርትራውያን ነበርቲ ሃገረ ቀጠር ብምኽንያት 20 ሰነ መዓልቲ ሰማእታት ኤርትራ ብውሱን ተሳትፎ ኣብ ዘካየድዎ ናይ ዝኽሪ መደብ፣ 1,996 ሪያል ንምስሳን ማዕከን ሕድሪ ሰማእታት ከም ዘወፈዩ ኤምባሲ ኤርትራ ኣብ ኣዶውሓ ሓቢሩ። ነበርቲ ንኡስ ዞባ ፎርቶ ሳዋ ኣብ ምውዳድ ትካላት ማሕበራዊ ኣገልግሎት ዝተመዝገበ ምዕባለ መስተርሆ ከም ዝፈጠረሎም ገሊጾም። እቶም ኤሪና ዝተወከሰቶም ወሃብቲ ርእይቶ ወሲኾም፣ ኣብ ከባቢኦም ዝለምዕ ዘሎ ጀራዲን እውን ኣብ ርእሲ እቲ ዕድላት ሸቕለት ምፍጣሩ ናይ ምልውዋጥ ተመክሮ ባይታ እውን ኮይኑ ከም ዘሎ ኣብሪሆም። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ሓሙሽተ ትካላት ጥዕና፣ 28 ኣብያተ ትምህርቲ፣ ኣብ 13 ምምሕዳራት ከባቢ ፕሮጀክትታት ጽሩይ ዝስተ ማይ፣ ከምኡውን ኣገልግሎታት ኤሌክትሪክን መጓዓዝያን ብምውዳዱ፣ ህዝቢ ብቐረባ መሰረታዊ ማሕበራዊ ኣገልግሎታት ክረክብ ከም ዝበቕዐ፣ እዚ ድማ ኣብ መነባብሮኡ ርግኣትን ምዕባለን ከም ዝፈጠረ ኣረዲኡ። ኣብቲ ንኡስ ዞባ ዝካየድ ልምዓት ጀራዲን ነበርቲ ምስ ዘመናዊ መስኖኣዊ ሕርሻ ክላለዩን ጸጋታት ከባቢኦም ኣብ መዓልኦም ከውዕሉን ዕድል ኣርሕዩ ከም ዘሎ እውን ኣቶ ኣቡበከር ብተወሳኺ ገሊጹ። ኣብ ንኡስ ዞባ ጾሮና ምምሕዳር ከባቢ ዑና ዓንዶም ዝጥርነፋ ዓድታት ዑና ዓንዶም፣ ዓዲ ስጎዶም፣ ገንበባን ዓዲ ገደላን መደባት ኮም ዝመርሖ ከባቢያዊ ጽሬት ብምልኣት ኣተግቢረን። ነዚ ንምጽንባል ኣብ ዝተኻየደ ስነ ስርዓት ሓላፊ ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ነርስ ተስፋማርያም ሰመረኣብ ኣብ ዘስምዖ ቃል፣ ብደረጃ ንኡስ ዞባ ዛጊት 40 ዓድታት ነቲ መደብ ከም ዘተግበራ ብምጥቃስ፣ እዚ መርኣያ ናይቲ እናሰረጸ ዝመጸ ንቕሓት ምዃኑ ገሊጹ። ወኪል ጨንፈር ሚኒስትሪ ጥዕና ዞባ ደቡብ ኣቶ መድሃኔ ገብረሚካኤል ብወገኑ፣ ንኣገዳስነት ከባቢያዊ ጽሬት ኣብ ምውሓስ ጥዕና ድሕሪ ምግላጽ፣ ብሚኒስትሪ ጥዕናን ናይ ስራሕ መሻርኽቱን ብዕቱብ ይስራሓሉ ከም ዘሎ ኣረዲኡ። ኣብ ንኡስ ዞባ ጾሮና ካብ ዝርከባ 96 ዓድታት እተን 40 ኮም ዝመርሖ መደባት ከባቢያዊ ጽሬት ከተኣታትዋ እንከለዋ፣ እተን ዝተረፋ ኣብ መስርሕ ከም ዝርከባ ኣብቲ ኣጋጣሚ ተገሊጹ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቻይና ሎሚ ባሕቲ ሓምለ መበል 100 ዓመት ምምስራት ዴሳዊ ሰልፊ ብውዕውዕ ኣገባብ ጸንቢላ። ኣብ ከተማ ቤይጂን ኣብ ዝተኻየደ ወግዓዊ ጽምብል ፕሬዚደንት ሺ ጂንፒንግ ኣብ ዘስምዖ መደረ፣ ተመጻዳቒ ስብከታት ኣብ ቻይና ባይታ ከም ዘይብሉ ብምንጻር፣ ቻይናውያን ሃገራዊ ሉዓላውነትን መሬታዊ ሓድነትን ሃገሮም ንምውሓስ ዘለዎም መብጽዓን ናይ ምግባር ዓቕምን ዝኾነ ኣካል ክስሕቶ ከም ዘይግባእ ኣገንዚቡ። ዴሳዊ ሰልፊ እምነ ኩርናዕ ምዕባለ ብልጽግናን መጻን ቻይና እዩ ዝበለ ፕሬዚደንት ፒንግ፣ ነቲ ሰልፊ ምስ ህዝቢ ቻይና ንምትፍናን ዝግበር ፈተነታት ኮንቱ ምዃኑ ኣስሚሩሉ። ዝኾነ ይኹን ኣካል ንቻይና ብሓይሊ ከንበርክኽ ዝፍትን፣ ምስቲ ልዕሊ 1.4 ቢልዮን ህዝቢ ዝተነድቀ ድልዱል ዕርዲ ተራጺሙ ክሕምሸሽ ምዃኑ ፕሬዚደንት ፒንግ ኣነጺሩ። ኣብ 1921 ዝተመስረተ ዴሳዊ ሰልፊ ቻይና፣ ድሕሪ እቲ ን28 ዓመታት ዝቐጸለ መሪርን ነዊሕን ኲናት ሕድሕድ፣ ኣብ 1949 እዩ ስልጣን ጨቢጡ። ዴሳዊ ሰልፊ ቻይና ዝተኸተሎ ፖሊስን ዝወሰዶ ስጉምትታትን ድማ ኣብ ብልጽግናን ምዕባለን ቻይና ልዑል ተራ ከም ተጻወተ እዩ ዝግለጽ። መበል 100 ዓመት ምምስራት ዴሳዊ ሰልፊ ቻይና ኣብ ኩለን ከተማታት ቻይናን ካብታ ሃገር ወጻኢ ዝርከብ ዲፕሎማስያዊ ማእከላትን እታ ሃገር ብዝተፈላለየ መሰናድኦታት ይጽንበል ከም ዘሎ ማዕከናት ዜና የጋውሓ ኣለዋ። ኣብ ሊባኖስ ተኸሲቱ ብዘሎ ቁጠባዊ ውድቀት ብኸቢድ ንዝተጸልዋ ስድራ ቤታት ፊናንሳዊ ደገፍ ክግበር ንዝቐረበ እማመ ባይቶ እታ ሃገር ትማሊ 30 ሰነ ኣጽዲቕዎ። በዚ መሰረት ነተን ስድራ ቤታት ናይ 556 ሚልዮን ዶላር ዓመታዊ ፊናንሳዊ ምወላ ብምስላዕ ወርሓዊ ንነፍሲ ወከፈን 93 ዶላር ደገፍ ክግበር እዩ። እዚ ስጉምቲ እዚ ነቲ መንግስቲ ሊባኖስ ዓመታዊ ኣብ ሃለኽቲ ነገራት ዝገብሮን ኣስታት 6 ቢልዮን ዶላር ዝግመትን ድጎማ ንኽልዕል ባብ ዘርሑ ምዃኑ ተሓቢሩ። ካብ ወርሒ ጥቅምቲ 2019 ናይ ምሽማት ዓቕሚ ባጤራ ሊባኖስ ብልዕሊ 90 ሚእታዊት ምንቁልቋሉ ዝሕብሩ ጸብጻባት፣ እዚ ምስ ዘሎ ከቢድ ቁጠባዊ ውድቀት ተደሚሩ ልዕሊ ፍርቂ ካብ ህዝቢ እታ ሃገር መሰረታዊ ጠለባት ህይወት ንምምላእ ተሸጊሩ ከም ዘሎ የረድኡ። እዚ ቁጠባዊ ውድቀት ንቁጥዐ ህዝቢ ብምዕራግ መንግስቲ ስጉምቲ ክወስድ ዝጽውዕ ህዝባዊ ተቃውሞታት ክካየድ ምጽንሑ ይፍለጥ። ኣብ ምዕራባዊ ክፋል ካናዳ ተኸሲቱ ምስ ዘሎ ክብረ ወሰን ዝሓዘ መጠን ዋዒ ብዝተኣሳሰር ብውሕዱ 486 ሰባት ከም ዝሞቱ፣ እዚ ድማ ኣዝዩ ዘሰንብድ ምዃኑ ማዕከናት ዜና ኣቃሊሐን። ኣብቲ ከባቢ መጠን ሙቐት ኣስታት 90 ዲግሪ ሴንቲግሬድ በጺሑ ከም ዘሎ ዝሓበሩ ጸብጻባት ሜትሮሎጂ ካናዳ፣ ብሰንኩ መብዝሕትኦም ኣረጋውያንን ጥዕናዊ ጸገማት ዘለዎምን ምዃኖም ዝተገልጹ ንሓደጋ ይቃልዑ ከም ዘለዉ ኣረዲኦም። እቲ ሕማቕ ኩነታት ኣየር ኣብዚ እዋን እዚ ናብ ምብራቓዊ ካናዳ ገጹ የምርሕ ከም ዘሎ ዝጠቐሱ ጸብጻባት ሜትሮሎጂ፣ ዜጋታት ጥንቃቐ ክገብሩ ጻውዒት ቀሪቡ ከም ዘሎ ሓቢሮም። ኣብ ሕቡራት መንግስታት ኣሜሪካ እውን ብተመሳሳሊ ክስተት ሰብኣዊ ክሳራታት ከም ዝሰዓበ፣ ኣብ ክፍለ ሃገር ኦሪጎን ጥራይ ድማ ብውሕዱ 63 ሰባት ከም ዝሞቱ ይጋዋሕ ኣሎ። መንግስታት ካናዳን ኣሜሪካን እቲ ብርቱዕ ሙቐት ዝጠንቁ ሓደጋታት ባርዕ መሮር ክኽሰት ተኽእሎታት ከም ዘሎ ብምግላጽ ናይ መጠንቀቕታ ኣዋጃት ኣውጺኦም ኣለዉ። ቻይና ካብ ሕማም ዓሶ ነጻ ከም ዝኾነት ውድብ ጥዕና ዓለም ትማሊ 30 ሰነ ብወግዒ ኣዊጁ። እቲ ውድብ ኣብ ቻይና ኣብ ዝሓለፈ ኣርባዕተ ተኸታተልቲ ዓመታት መልከፍቲ ናይቲ ሕማም ከም ዘይተኸስተ ብምጥቃስ እዩ ነቲ መግለጺ ኣውጺኡ። ብመሰረት ጸብጻባት ሚኒስትሪ ጥዕና ቻይና፣ ኣብታ ሃገር ካብ 2017 መልከፍቲ ሕማም ዓሶ ከም ዘይተራእየ ተፈሊጡ። ቻይና መልከፍቲ ናይቲ ሕማም ንምጥፋእ ንኣስታት 70 ዓመታት ብዕቱብ ከም ዝሰርሐት እዮም ሰብ መዚ ጥዕና እታ ሃገር ዝጠቕሱ። ውድብ ጥዕና ዓለም ዛጊት 40 ሃገራትን ዞባታትን ካብ ሕማም ዓሶ ነጻ ምዃነን ከም ዝኣወጀ ጸብጻባት ጥዕና የረድኡ። ብመንከስቲ ጣንጡ ብዝመሓላለፍ ሕማም ዓሶ ብደረጃ ዓለም ዓመታዊ ልዕሊ 200 ሚልዮን ሰባት ከም ዝሞቱ ውድብ ጥዕና ዓለም ይሕብር። ነቲ ሕማም ንምግታእ ዓመታዊ ናይ ቢልዮናት ዶላር ወጻኢ ከም ዝግበር እቲ ውድብ ብተወሳኺ ይገልጽ። ስዑድያ ቁጠባኣ ንምምዕባል ኣገዳሲ ተራ ከም ዝህልዎ ዝገለጸቶ ሓድሽ ሃገራዊ መንገዲ ኣየር ክትድኩን ምዃና ኣፍሊጣ። እቲ ውጥን ህንጸት ዘመናውያን ወደባት፣ መንገዲ ባቡርን ምድኳን ሓደስቲ መርበባት መጓዓዝያ ምድርን ዘጠቓለለ ብምዃኑ፣ ነታ ሃገር ኣብ ቀረባ መጻኢ ዓለማዊ ናይ ንግዲ ማእከል ክትከውን ባይታ ከጣጥሕ ከም ዝኽእል ይግለጽ። በዚ ድማ እቲ መደብ ነቲ ካብ ጽላት ነዳዲ ወጻኢ ዝርከብ ቁጠባዊ እቶት ክሳብ 2030 ናብ 12 ቢልዮን ዶላር ክብ ከብሎ ከም ዝኽእል ተኣሚቱ ኣሎ። እቲ መንገዲ ኣየር ምስ ተዛዘመ ንጃምላ ሃገራዊ እቶት ስዑድያ ብኣስታት 4 ሚእታዊት ከዕብዮ ትጽቢት ይግበር። መስርሕ ህንጸት ናይዚ ሓድሽ ፕሮጀክት መዓስ ከም ዝጅመር ዛጊት ኣይተሓበረን ዘሎ። መንግስቲ ጀርመን ንኣስታት 20 ዓመታት ኣብ ኣፍጋኒስታን ተዋፊሩ ዝጸንሐ ሰራዊቱ ጠቕሊሉ ከም ዘውጸ ብወግዒ ኣፍሊጡ። ሚኒስትሪ ምክልኻል ጀርመን ኣብ ዘውጽኦ መግለጺ፣ ብመሰረት ምስ ዕጡቕ ጉጅለ ጣሊባን ኣብ 2020 ዝተበጽሐ ስምምዕ፣ ሰራዊት ሃገሩ ካብ ዝሓለፈ ወርሒ ጉንበት ክወጽእ ከም ዝጀመረን ሙሉእ ብሙሉእ ከም ዝወጸን ሓቢሩ። ኣብ ፈለማ 2001 ኣብ ኣፍጋኒስታን ልዕሊ 150,000 ወተሃደራት ዘዋፈረት ጀርመን፣ በብእዋኑ ክትስሕቦ ከም ዝጸንሐት ዝጠቐሱ ጸብጻባት፣ ተሪፎም ንዝጸንሑ ናይ መወዳእታ 1,100 ኣብዚ ቅንያት እዚ ከም ዘሰዓበቶም ገሊጻ ኣላ። ጀርመን ኣብዚ ናይ 20 ዓመታት ናይ ኣፍጋኒስታን ጻንሒታ፣ 59 ኣባላት ሰራዊታ ብመጥቃዕቲ ከም ዝኸሰረት ይግለጽ። ኣሜሪካ ኣብ ኣፍጋኒስታን ኣዋፊራቶ ንዝጸንሐት ሰራዊት ክሳብ ዝመጽእ ወርሒ መስከረም ጠቕሊላ ክትስሕቦ ምዃና ድሕሪ ምግላጻ፣ ካልኦት ኣባል ሃገራት ኪዳን ሰሜን ኣትላንቲክ ኔቶ እውን ተመሳሳሊ ስጉምቲ ከም ዝወሰዳ ምሕባረን ይፍለጥ። ንጣሊባን ንምድምሳስ ተባሂሉ ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ኣብታ ሃገር ተፈጢሩ ዘሎ ጸጥታዊ ቅልውላው ምዃኑ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስተ ዜና። ትማሊ 30 ሰነ ብዝተገብረ ምርመራታት 73 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 77 ድማ ተፋንዮም። ኣብ ንኡስ ዞባ ተሰነይ ዝተጣየሱ ስድራ ስውኣትን ስንኩላንን መሰረታዊ ለውጢ ከም ዘምጹ ገሊጾም። ኤርትራውያን ነበርቲ ደቡብ ሱዳን ኣስታት 91,000 ዶላርን 17 ሚልዮን ፓውንድ ደቡብ ሱዳንን ንመኸተ ኮቪድ-19 ወፍዮም። ቻይና መበል 100 ዓመት ምምስራት ዴሳዊ ሰልፊ ጸንቢላ። ባይቶ ሊባኖስ ብሰንኪ ቁጠባዊ ውድቀት ብኸቢድ ብኣሉታ ንዝተጸልዋ ስድራ ቤታት ፊናንሳዊ ደገፍ ክግበር ወሲኑ። ኣብ ካናዳ ተኸሲቱ ምስ ዘሎ ክቱር ዋዒ ብዝተኣሳሰር ኣስታት 500 ሰባት ሞይቶም። ዝቕጽል መደባት ኤር ቲቪ ክትከታተሉ እናዓደምኩም ብወገነይ ሰላም።